ከመይ ጸኒሕኩም ዝኸበርኩም ተዓዘብቲ ኣገልግሎት ቴሌቪዥን ኤርትራ? ነዚ ዕለት ዝተዳለወ ዜናታት ውሽጢ ሃገርን ወጻእን ሒዝና ቀሪብና ኣለና። ምክትታልኩም ብኽብሪ ዝዕድም ኣማኑኤል ኣልኣዛር እየ። ፈለማ ኣርእስተ ዜና። ፕረዚደንት ኢሳያስ ኣፈወርቂ ኣብ ኢትዮጵያ ዝገበሮ ወግዓዊ ምብጻሕ ፈጺሙ ተመሊሱ። ፕረዚደንት ሙላቱ ተሸመ መስርሕ ሰላም ኤርትራን ኢትዮጵያን በጺሕዎ ብዘሎ ደረጃ ሕጉስ ምዃኑ ገሊጹ። ሻሙናይ ሃገራዊ ፌስቲቫል መንእሰያት ኤርትራ ተዛዚሙ። ኣሜሪካ ምስ ጣሊባን ቀጥታዊ ዘተ ከተካይድ ከም እትደሊ ሓቢራ። ፕረዚደንታት ኣሜሪካን ሩስያን ርክብ ኣካይዶም። ኣብ ደሴት ሃዋይ ነትጒ እሳተ ጎመራ ሰብኣዊ ጉድኣት ኣውሪዱ። ዝርዝር ዜና። ፕረዚደንት ኢሳያስ ካብ 14 ሓምለ ኣብ ኢትዮጵያ ዝገበሮ ወግዓዊ ምብጻሕ ፈጺሙ ትማሊ ተመሊሱ። ንዝተዳለወ ጸብጻብ ገብረመስቀል ገረዝግሄር ከቕርቦ እዩ። ኢሳያስ ኣፈወርቂ ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ብዝገበረሉ ዕድመ መሰረት ኣብ ኣዲስ ኣበባ ዝገበሮ ናይ ሰለስተ መዓልታት ምብጻሕ ፈጺሙ 16 ሓምለ ቀትሪ ኣስመራ ተመሊሱ። ኣብ ኣህጉራዊ መዕርፎ ነፈርቲ ኣስመራ ድማ ሚኒስተራት ኣቀባብላ ገይሮምሉ። ፕረዚደንት ኢሳያስ ኣብ ኢትዮጵያ ኣብ ዝጸንሐሉ ምስ ፕረዚደንት ሙላቱ ተሸመን ቀዳማይ ሚኒስተር ኣብይ ኣሕመድን ዝርከቦም ሰበስልጣን መንግስቲ ኣብ ምድንፋዕ ተጀሚሩ ዘሎ ተበግሶ ሰላምን ምሕያል ኩለንተናዊ ክልተኣዊ ዝምድናን ዘተኮረ ርክባት ኣካይዶም። ብዘይካዚ ፕረዚደንት ኢሳያስ ኣብ ከተማ ኣዲስ ኣበባ ኣብ ክሊ 25 ኪሎ ሜተር ዝሰላሰል ዘሎ ህንጸት ኣባይትን ካልእ ትሕተ ቅርጽን ከምኡውን ኣብ ኢንዱስትሪያዊ ፓርክ ኣዋሳ ተገይሩ ዘሎ ወፍርን ገስጋሱን ተዓዚቡ። ብምምሕዳርን ነበርትን ከተማ ኣዲስ ኣበባ ኣብ ዝተኻየደ ንስምምዕ ሰላም ኤርትራን ኢትዮጵያን ዘበስር ፍሉይ መደብ እውን ተሳቲፉን መደረ ኣስሚዑን። ፕረዚደንት ኢሳያስ ኣፈወርቂ ብቐዳም 14 ሓምለ ኣዲስ ኣበባ ኣብ ዝኣተወሉ ብኣማኢት ኣሽሓት ዝቑጸር ህዝቢ ኣብ ጎደናታት ወጺኡ ድሙቕ ኣቀባብላ ከም ዝገበረሉ ይዝከር። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብ፣ ሚኒስተር ፍትሒ ፎዝያ ሃሽም፣ ሚኒስተር ቱሪዝም ወይዘሮ ኣስካሉ መንቆርዮስ፣ ኣዛዚ ሓይሊ ባሕሪ ሜጀር ጀነራል ሑመድ ካሪካሬ፣ ኣመሓዳሪ ዞባ ማእከል ሜጀር ጀነራል ረሞዳን ዑስማን ኣውልያይ፣ ሚኒስተር ሃገራዊ ልምዓት ዶክተር ጊዮርጊስ ተኽለሚካኤል፣ ሚኒስተር መጓዓዝያን መራኸቢታትን ኣቶ ተስፋስላሴ ብርሃነ፣ ወኪል ሃገራዊ ድሕነት ብሪጋደር ጀነራል ኣብርሃ ካሳን ካልኦትን ምስ ፕረዚደንት ኢሳያስ ሓቢሮም ከም ዝተጓዕዙ ዝፍለጥ እዩ። ፕረዚደንት ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ሙላቱ ተሸመ መስርሕ ሰላም ኤርትራን ኢትዮጵያን በጺሕዎ ብዘሎ ደረጃ ኣዝዩ ሕጉስን ዕጉብን ምዃኑ ገሊጹ። ፕረዚደንት ሙላቱ ነዚ ዝገለጸ ቀዳማይ ሚኒስተር ዶክተር ኣብይ ኣሕመድ ኣብ ዝተረኽበሉ ትማሊ ንክብሪ ፕረዚደንት ኢሳያስ ኣፈወርቅን ንሱ ዝመርሖ ላዕለዋይ ልኡኽ ኤርትራን ኣብ ዝገበሮ ናይ ቁርሲ እንግዶት እዩ። ፕረዚደንት ሙላቱ ኣብ ዘስምዖ ሓጺር መልእኽቲ፣ እዚ ኣብ ዝምድና ኤርትራን ኢትዮጵያን ተበጺሑ ዘሎ ቅልጡፍ ገስጋስ ውጽኢት ጻዕርን ምትእምማንን ፕረዚደንት ኢሳያስን ቀዳማይ ሚኒስተር ኣብን ምዃኑ ብምጥቃስ፣ ኣብ ሓጺር ግዜ ኣብ ኩሉ መዳያት ዓቢ ምዕባለ ከም ዝምዝገብ ዘለዎ ጽኑዕ እምነት ገሊጹ። ኣብቲ ኣጋጣሚ ፕረዚደንት ሙላቱ ተሸመን በዓልቲ ቤቱ ወይዘሮ መኣዛ ኣብርሃምን ንፕረዚደንት ኢሳያስ ኣፈወርቂ ህያብ ኣበርኪቶም። መንእሰይ ጸዓት ዘላቒ ዕቤት ብዝብል ቴማ ካብ 13 ክሳብ 15 ሓምለ ኣብ ሳዋ ክካየድ ዝቐነየ ሻሙናይ ሃገራዊ ፌስቲቫል መንእሰያት ኤርትራ ብውዕዉዕ መንፈስ ተዛዚሙ ኣሎ። ንጸብጻብ ጋዜጠኛ ሃብቶም ፍረዝጊ ፍርቱና ዓንዶም ከተቕርቦ እያ። ኣብ ሳዋ ዝተኻየደ ሻሙናይ ሃገራዊ ፈስቲቫል መንእሰያት ኤርትራ ብ15 ሓምለ ብውዕዉዕ መንፈስ ተዛዚሙ። ኣብቲ ንሳልስቲ ዝቐጸለ ፈስቲቫል፣ ካብ ዝተፈላለያ ዞባታት ዝመጹ መንእሰያት ዘቕረብዎ መሳጢ ያታዊ ትልሂታት፣ ስነ ጥበባዊ መሰናድኦታት፣ ኣድናቒ ምርኢት ምህዞን ሰንዓን ካልኦትን ከቕርቡ ከለዉ፣ ጸብለልታ ዘርኣዩ ጉጅለታት፣ ውልቀ ሰባትን ዞባታትን ተሸሊሞም። ናይ ክብሪ ዕዱም ኣመሓዳሪ ዞባ ሰሜናዊ ቀይሕ ባሕሪ ብርጋዴር ጀነራል ተኽለ ልብሱ ኣብ ዘስምዖ ቃል፣ እቲ ፈስቲቫል መንእሰይ ጸዓት ዘላቒ ምዕባለ ንዝብል ቴምኡ ብግቡእ ዝገለጸ ምንባሩ ጠቒሱ፣ ኣቲናዮ ንዘሎና ዘተስፉ መድረኽ ሰላም ንዘሰከመና ሓላፍነት ብግቡእ ንምትግባር መንእሰይ ወሳኒ ተርኦም ክጻወቱ ትጽቢት ከም ዝግበር ኣገንዚቡ። ኣቦ መንበር ኣወሃሃዲ ኮሚተ ሻሙናይ ሃገራዊ ፈስቲቫል መንእሰይ ሩቤል ከበደ ኣብ ዘቕረቦ ጸብጻብ፣ እቲ ፈስቲቫል ካብ ዝተፈላለዩ ከባቢታት ሃገርና ከምኡውን ካብ ሃገራት ወጻኢ ዝመጹ ልዕሊ 20,000 መንእሰያት ኣብ ሓደ ቅርዓት ብምእካብ ተመክሮታቶም ዝተለዋወጡሉን ምትእስሳሮም ዘሐይሉሉን ባይታ ዘጣጥሕ ምንባሩ ገሊጹ። እዚ ድማ ሃገራውን ሕብረተሰባውን ክብርታትና ብግቡእ ክንጸባረቑን ክውረሱን ዘኽኣለን ዝተበገሰሉ ዕላማ ዝወቅዕን ዓቢ ሃገራዊ ንግደት ምንባሩ ብምብራህ፣ ንምዕዋቱ ንዘበርክቱ ኣካላት ኣመስጊኑ። እቲ መዛዘሚ ስነ ስርዓት ብዝተፈላለዩ ጣዕሚ ዜማታትን ድራማታትን ዝተሰነየ እዩ ነይሩ። ኣብ ማእከል ጥዕና ሃይኮታ ዝተዳለወ መጸበዪ ነፍሰ ጾራት ኣብቲ ትካል ንዝግልገላ ነፍሰ ጾራት ልዑል ኣስተዋጽኦ ይገብር ከም ዘሎ ሞያውያን ተገልገልትን ሓቢሮም። ኣብቲ ማእከል ጥዕና ሓላፊ ምክትታል ነፍሰ ጾራትን ክኢላ መወለዳንን ኣቶ ሓድሽ ፍትዊ ኣብ ዝሃቦ ሓበሬታ፣ ኣብቲ ማእከል ጥዕና ብተበግሶ ህዝብን ምምሕዳርን ኣብ ዝተዳለወ መጸበዪ ነፍሰ ጾራት ግቡእ ክትትል ቅድምን ድሕርን ሕርሲ ስለ ዝግበረለን፣ ጥዕነአንን ጥዕና ዕሸለንን ከውሕሳ ከም ዝግበአን ኣረዲኡ። ንቕሓት ሕብረተሰብ ኣብ ተጠቃምነት ትካላት ጥዕና ይዓቢ ስለ ዘሎ፣ ቁጽሪ ናይተን ኣብ ትካላት ጥዕና ግቡእ ክትትል ዝገብራን ዝግልገላን ነፍሰ ጾራት ከም ዝወሰኸ ብምብራህ ድማ ኣቶ ሓድሽ፣ ሕብረተሰብ ኣገዳስነት መጸበዪ ነፍሰ ጾራት ልዑል ምዃኑ ተገንዚቡ፣ ኣብ ከባቢኡ ኣብ ዝርከብ ትካላት ጥዕና ነፍሰ ጾራት ዝግልገላሉ መጸበዪ ክሃንጽን ብግቡእ ክጥቀማሉን ኣተሓሳሲቡ። ተገልገልቲ ብወገነን ኣብ መጸበዪ ነፍሰ ጾራት ዝረኽብኦ ሞያዊ ሓገዝን ኣስተምህሮን ካብ ብዙሕ ናይ ቅድምን ድሕርን ሕርሲ ጸገማት ከም ዘገላግለን ብምምልካት፣ ኣብ ገዛ ዝሓርሳ ነፍሰ ጾራት ንነፍሰንን ዕሸለንን ሓደጋ ምዃኑ ተረዲአን ትካላት ጥዕና ክግልገላሉ ምዒደን። ኣመሓዳሪ ንኡስ ዞባ ሃይኮታ ኣቶ ሸኽዲን ሳልሕ ብግድኡ፣ ተጠቃምነት ህዝቢ ኣብ ትካላት ጥዕና ብሓፈሻ፣ መጸበዪ ነፍሰ ጾራት ድማ ብፍላይ ኣብ ምግታእ መጠነ ሞት ኣዴታትን ዕሸላትን ወሳኒ ተራ ስለ ዘለዎ ክደፍኣሉ ገሊጹ። ብ9 ሓምለ ኣብ ከባቢ ሸኻ ወዲ ብስራት ብዝሃረመ ህቦብላ ዝተሓወሶ ዝናብ 66,000 ቮልቴጅ ዝስከም ዓንዲ ሓይሊ ኤሌክትሪክ ብዘውረዶ ሓደጋ ኣገልግሎት ተቋሪጹ ዝጸንሐ መስመራት ተዓርዩ ግቡእ ኣገልግሎት ጀሚሩ። በቲ ናይ ዝናብ ሓደጋ ከተማታት ድባርዋ፣ መንደፈራ፣ ዓዲ ዃላን ኣብቲ ከባቢ ዝርከባ ዓድታትን ንሰለስተ መዓልታት ኣገልግሎት ኤሌክትሪክ ኣቋሪጽወን ከም ዝጸንሐ ዝሓበረ ሓላፊ በዓል መዚ ኤሌክትሪክ ዞባ ደቡብ ኣቶ ሰሎሞን ገብረትንሳኤ፣ በዓል መዚ ሓይሊ ኤሌክትሪክ ኤርትራ ብዝገበሮ ጽገና ተዓርዩ ካብ 12 ሓምለ ስሩዕ ኣገልግሎት ይህብ ምህላው ገሊጹ። ብዘይካዚ በቲ ህቦብላ ዝተሓወሶ ዝናብ ናይ ቤት ትምህርቲ ሸኻ ወዲ ብስራት ሰለስተ ክፍልታት ዚንጎ ክቕንጠጥ እንከሎ፣ ኣብ ጊነባለ ዝተባህለ ዓዲ እውን ሓንቲ ገዛ ከም ዝዓነወት ብተወሳኺ ሓቢሩ። ብካልእ ወገን፣ ብ11 ሓምለ ካብ ዓዲ ዃላ ናብ ኣስመራ 44 ሰባት ጽዒና ትጓዓዝ ዝነበረት ER 3 984 ዝሰሌዳኣ ናይ ህዝቢ ኣውቶቡስ ብምግምጣላ ክልተ ሰባት ክሞቱ እንከለዉ፣ ካልኦት 37 ድማ ከቢድን ፈኲስን መጉዳእቲ ከም ዝወረዶም ደንጉዩ ዝበጽሓና ሓበሬታ ኣፍሊጡ። ኣባል ፖሊስ ትራፊክ ንኡስ ዞባ ዓዲ ዃላ ተለንተ ኣማረ ገዛሀይ ንኤሪና ኣብ ዝሃቦ ሓበሬታ፣ እታ ካብ ዓዲ ዃላ ዝተበገሰት ናይ ህዝቢ ኣውቶቡስ ብሰንኪ ዝነበራ ክቱር ናህሪ ኣብ ከባቢ ዲጋ ሰመሞ ከም ዝተገምጠለት ብምብራህ፣ ብከቢድን ፈኲስን መጉዳእቲ ዝወረዶም ተሳፈርቲ ንረድኤት ናብ መወከሲ ሆስፒታል መንደፈራ ከም ዝተወስዱ ገሊጹ። ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ንዜና ወጻኢ ድሕሪ ዝሓጸር መሰጋገሪት ክንምለስ ኢና። ዜና ወጻኢ። ኣሜሪካ ምስ ጣሊባን ናይ ኣፍጋኒስታን ቀጥታዊ ዘተ ከተካይድ ከም እትደሊ ንፈለማ እዋን ሓቢራ። ኣዛዚ ናይቲ ኣብ ኣፍጋኒስታን ዓስኪሩ ዘሎ ሰራዊት ኣሜሪካ ጀነራል ጆን ኒኮልሰን ብ16 ሓምለ ኣብ ዝሃቦ መግለጺ፣ ሃገሩ ምስቲ ሽበራዊ ዕጡቕ ጉጅለ ቅድመ ኩነት ዘይብሉ ዘተ ከተካይድ ቅርብቲ ምህላዋ ኣረዲኡ። እቲ ኣሜሪካዊ ጀነራል ጉዳይ ህላወ ሰራዊት ኔቶ ድሕሪቲ ናይ ሰላም ዝርርብ ክዝተየሉ ምዃኑ ሓቢሩ። እዚ ሓድሽ ናይ ሰላም ጻውዒት ተግባራዊ እንተኾይኑ፣ ኣብ ኣፍጋኒስታን እናገደደ ንዝመጽእ ዘሎ ጸጥታዊ ዘይምርግጋእ ንምዕራፍ እወታዊ ተራ ከም ዝህልዎ ተንተንቲ ይእምቱ። ይኹን እምበር፣ ኣብታ ሃገር ዓስኪሩ ዘሎ ሰራዊት ኔቶ ከይወጸ ንዘተ ቅሩብ ከም ዘይኮነ ዝሕብር ጣሊባን፣ ክቕበሎ ዘሎ ተኽእሎ ጸቢብ ምዃኑ ናይ ቀረባ ተዓዘብቲ ይሕብሩ። እቲ ዕጡቕ ጉጅለ ኣቐዲሙ ብመንግስቲ ኣፍጋኒስታን ንዝቐረበሉ ናይ ሰላም ጻውዒት ከም ዝነጸጎ ጸብጻባት ይጠቕሱ። ጣሊባን እቲ ኣብ 2001 ኣብታ ሃገር ዝኣተወ ሰራዊት ኔቶ ድሕሪ ምውጽኡ ናብ ዘተ ከም ዝኣቱ እዩ ዝገልጽ ዘሎ። ፕረዚደንት ኣሜሪካ ዶናልድ ትራምፕን ፕረዚደንት ሩስያ ቭላድሚር ፑቲንን ትማሊ 16 ሓምለ ኣብ ከተማ ሄልሲንኪ ፊንላንድ ቀጥታዊ ርክብ ኣካይዶም። ክልቲኦም መራሕቲ ኣብ ዝሃብዎ ጋዜጣዊ መግለጺ ንዘሎ ፍልልይ ብክልተኣዊ ምብህሃል ምፍታሕ እቲ ቀዳማይ ኣማራጺ ምዃኑ ከም ዝተረዳድኡ ሓቢሮም። ፕረዚደንት ቭላድሚር ፑቲን ክልቲአን ሃገራት ካብ ዘተፋንነን ዘቀራርበን ነጥብታት ከም ዝዓቢ ክልቲኦም መራሕቲ ከም ዝኣምኑ ብምንጻር፣ ኣህጉራዊ ሕግታት ንኽኽበር ክልቲአን ሃገራት መሪሕ ተራ ክጻወታ ከም ዝተረዳድኡ ገሊጹ። ፕረዚደንት ትራምፕ ብወገኑ ሩስያ ንዘእንገደቶን ካብ ዝሓለፈ እዋናት ዝበለጸ ምንባሩ ዝገለጾን ግጥማት ዋንጫ ዓለም በቲ ሓደ፣ ሃገራዊት ጋንታ ሩስያ ኣብቲ ውድድራት ንዘመዝገበቶ ዓወታት ድማ በቲ ካልእ ንፕረዚደንት ፑቲን እንቋዕ ሓጎሰካ ኢልዎ። ፕረዚደንት ትራምፕ ወሲኹ ፖለቲካዊ ረብሓ ንምርካብ ክብል ሰላም ከም ዘይከስር፣ በንጻሩ እኳ ደኣ ሰላም ንምርካብ ፖለቲካዊ ረብሓ ክኸስር ከም ዝመርጽ ብምግላጽ፣ ምስ ፕረዚደንት ፑቲን ሽበራዊ ምንቅስቓሳት ንምብዳህ ክልቲአን ሃገራት ንዘለወን ርክባት ከዕብያ ከም ዝተረዳድኡ ኣነጺሩ። ምስ ፕረዚደንት ፑቲን ዘካየዶ ርክብ ንኣብ መጻኢ ዝህሉን ሰፊሕ ጽላታት ዝትንክፍን ክልተኣዊ ዲፕሎማስያዊ ዝርርብ መጀመሪ ምዃኑ ዝገለጸ ፕረዚደንት ትራምፕ፣ ምስ ፕረዚደንት ፑቲን ዘካየዶ ክፉት ዝርርብ ንክልቲአን ሃገራት ዘለዎ ረብሓ ክልቲኦም መራሕቲ ከም ዝተረዳድኡን ኣብ መጻኢ ብዝሰፍሐ ክቕጽልዎ ምዃኖምን ሓቢሩ። ጉዳይ ኒኩለሳዊ ኣጽዋር፣ ቅልውላው ሶርያን ኣብ መንጎ እስራኤልን ሶርያን ክፍጠር ዝኽእል ግጭትን ንምውጋድ ክውሰድ ዘለዎ ስጉምቲ፣ ጉዳይ ኒኩለሳዊ ስምምዕ ኢራንን ካልእ ኣህጉራዊ ጉዳያትን ኣብቲ ርክብ ዝተዘተየሎም ምንባሮም ድማ ክልቲኦም መራሕቲ ገሊጾም። ኣብ ጂኦፖለቲካውን ቁጠባውን ጉዳያት ዝተፈላለየ መርገጺታት ዘለወን ኣሜሪካን ሩስያን ብሰንኩ ኣብ መንጎአን ዝተፈጥረ ዘይምቅዳው እናገደደ ክመጽእ ምጽንሑ ዝጠቕሱ ጸብጻባት፣ ርክብ መራሕቲ ክልቲአን ሃገራት ኣብ ምህዳእ እወታዊ ተራ ክጻወት ከም ዝኽእል ይእምቱ። ኣብ ደሴት ሃዋይ ሕቡራት መንግስታት ኣሜሪካ ንግዚኡ ሃዲኡ ዝቐነየ ነትጒ እሳተ ጎመራ ብ16 ሓምለ ዳግማይ ብምኽሳቱ ሰብኣዊ ጉድኣት ኣውሪዱ። በቲ ሓደጋ ብውሕዱ 23 ሰባት ከም ዝቖሰሉ ዝሕብሩ ሰብ መዚ እታ ደሴት፣ ኣብ ትሕተ ቅርጽን ዕንወት ከም ዝወረደ፣ ብርክት ዝበሉ ነበርቲ ከም ዝተመዛበሉን ገሊጾም። እቲ ሓደጋ ደጊሙ ክኽሰት ከም ዝኽእል ዝኣመቱ ክኢላታት ስነ ምድሪ ኣሜሪካ፣ ነበርቲ ናብ ውሑስ ከባቢታት ክግዕዙ ጸዊዖም ኣለዉ። እቲ ከባቢ ንጡፍ እሳተ ጎመራ ካብ ዝኽሰተሎም ከባቢታት ዓለም ሓደ ምዃኑ እዩ ዝግለጽ። ዓመታዊ ዋዕላ ቻይናን ኤውሮጳዊ ሕብረትን ብ16 ሓምለ ኣብ ከተማ ቤይጂንግ ቻይና ተኻይዱ። እቲ ቀዳማይ ሚኒስተር ቻይና ሊ ኬክያንግ፣ ፕሬዚደንት ኤውሮጳዊ ሕብረት ዣን ክላውድ ጃንከርን ፕሬዚደንት ኮሚሽን ኤውሮጳዊ ሕብረት ዶናልድ ታስክን ዝተመርሐ ዋዕላ፣ ኣብ ምምዕባል ቁጠባውን ንግዳውን ዝምድና ክልቲኦም ወገናት ብሓፈሻ፣ ኣብ መንጎ ኣሜሪካን ቻይናን ከምኡ እውን ኣሜሪካን ኤውሮጳዊ ሕብረትን ተፈጢሩ ዘሎ ንግዳዊ ምትፍናን ድማ ብቐንዱ ዘተኮረ ምንባሩ ተሓቢሩ። ኣብቲ ዋዕላ ወከልቲ ክልቲኦም ወገናት ንእናዛየደ ዝመጽእ ዘሎ ብሕታዊ ቁጠባዊ ኣካይዳ ንምብዳህ ክውሰድ ኣብ ዝግብኦ ስጉምታት ኣመልኪቶም ከም ዝተዘራረቡ ድማ ተገሊጹ። ድሕሪ እቲ ዋዕላ ኣብ ዝተገብረ ሓበራዊ ጋዜጣዊ መግለጺ፣ ቀዳማይ ሚኒስተር ቻይና ሊ ኬክያንግ ኣብ ዝሃቦ መግለጺ፣ ነጻን ብዙሕነታውን ንግዳዊ ምንቅስቓስ ንዘለዎ ኣገዳስነት ኣስሚሩሉ። ፕሬዚደንት ኮሚሽን ኤውሮጳዊ ሕብረት ዶናልድ ታስክ ድማ፣ ኣሜሪካን ካልኦት ሃገራትን ንግዳዊ ኲናት ከይለዓል ናይ ምክልኻል ሓላፍነት ከም ዘለዎም ብምንጻር፣ ኣህጉራዊ ውድብ ንግዲ ንምህዳእ ስጉምቲ ክውሰድ ጸዊዑ። ፕሬዚደንት ኤውሮጳዊ ሕብረት ዣን ክላውድ ጃንከር ብወገኑ፣ ቻይና ቁጠባኣ ንግዳማውያን ኣውፈርቲ ክፉት ክትገብሮ ጸዊዑ። ኣሜሪካን ቻይናን ኣብ ንሓድሕደን ብዝወስድኦ ዘለዋ ወሰኽ ቀረጽ እታው ኣብ ከቢድ ንግዳዊ ዘይምቅዳው ከም ዝርከባ ዝፍለጥ እዩ። ብተመሳሳሊ ኣሜሪካ ኣብ ልዕሊ እታው ሓጺንን ኣሉሚንየምን ኤውሮጳዊ ሕብረት ወሰኽ ቀረጽ እታው ከተጽንዕ እንከላ፣ ኣብ ልዕሊ እታው መካይን እውን ተመሳሳሊ ስጉምቲ ክትወስድ ከም እትኽእል ተጠንቅቕ ብምህላዋ፣ ካብ ኣባል ሃገራት ኤውሮጳዊ ሕብረት ከቢድ ተቃውሞታት ይገጥማ ከም ዘሎ ይፍለጥ። ወሰኽ ቀረጽ እታው ኣሜሪካ ስክፍታታት ፈጢሩሉ ኣብ ዘሎ እዋን፣ ቁጠባአን ናብ ኣሜሪካ ኣብ ዝግበር ሰደድ ብልዑል መጠን ዝምርኮስ ኤውሮጳዊ ሕብረትን ቻይናን ዘካየድኦ ዋዕላ፣ ኣብ ምዕባይ ንግዳውን ቁጠባውን ዝምድነአን ልዑል ኣገዳስነት ከም ዘለዎ ይሕብሩ። ኣብ ምብራቓዊ ኢንዶኔዥያ ኣብዚ ሳልስቲ እዚ ኣብ ልዕሊ ኣስታት 300 ሓራግጽ ዝተወስደ ኣልማሚ ናይ ቅትለት ስጉምቲ ካብ ተጣበቕቲ እንስሳታት ሓያል ተቃውሞ ገጢምዎ። እቲ ስጉምቲ ወዲ 48 ዓመት ሰብኣይ ናብቲ እቶም ምድረ መያውያን እንስሳታት ዝራብሕሉ ቦታ ምስ ኣተወ በቶም ሓራግጽ ድሕሪ ምቕታሉ እዩ ስዒቡ። መንእሰያት ከባቢ ተወዲቦም ኣብ ልዕሊ እቶም ሓራግጽ ዝወሰድዎ ናይ ቅትለት ስጉምቲ ንቀጻልነት እቶም እንስሳታት ኣብ ሓደጋ ዘውድቕ ምዃኑ እዩ ዝግለጽ። እቲ ከባቢ ሓራግጽ ንምርባሕ ተባሂሉ ኣብ 2013 ንሰብ ዋኒን ዝተዓደለ ኮይኑ ዘይምልከቶም ሰባት ክኣትውዎ ክልኩል ምንባሩ እዩ ዝግለጽ። ናይ መወዳእታ ዜና። ብ16 ሓምለ ኣብ ሰፊሕ ከባቢታት ከተማ ቤጂንግ ቻይና ዝወቕዐ ክብረ ወሰን ዝሓዘ መጠን ዝናብ ዘስዓቦ ዕልቕልቕ ንዋታውን ማሕበረ ቁጠባውን ክሳራታት ኣውሪዱ። ኣብ ገለ ከባቢታት እታ ከተማ 336 ሚሊ ሜትር መጠን ዝናብ ከም ዝተመዝገበ ዝጠቐሱ ሰብ መዚ ሜትሮሎጂ ቻይና ብሰንኩ ኣብ ልዕሊ ትሕተ ቅርጺ ዕንወት ከም ዝወረደን ኣማኢት በረራታት ነፈርቲ ከም ዝተሰናኸለን ሓቢሮም። ኣብቲ ከባቢ ዝወቅዕ ዘሎ ዝናብ ክቕጽል ከም ዝኽእል ዝእምቱ እቶም ሰብ መዚ ነበርቲ ክጥንቀቑ ኣዘኻኺሮም። ዝሓለፈ ሰሙን ኣብ ሰፊሕ ከባቢታት ቻይና ዝወቕዐ ብርቱዕ ዝናብ ሰብኣውን ንዋታውን ክሳራታት ከም ዘውረደ ጸብጻባት ይሕብሩ። ሓፈሻዊ ዜናዊ መሰናድኦና ተዛዚሙ ኣሎ። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብትና? ዕለታዊ ዜና ስፖርት እንሆ። ሃገራዊ ፌደሬሽን ኩዕሶ መርበብ ኤርትራ ከም መቐጸልታ ናይቲ ክኢላዊ ዓቕሚ ሰብ ንምምዕባል ዘካይዶ ዘሎ ጻዕሪ ምስ ኮሚቴ ኦሎምፒክ ኤርትራን ኮንፌደሬሽን ኩዕሶ መርበብ ኣፍሪቃን ብምትሕብባር ስልጠና ዳንነት ውድድር ኩዕሶ መርበብ ገማግም ባሕሪ ቢች ቮሊቦል ሪፈሪ ኮርስ ኣብ ኣስመራ ይህብ ኣሎ። ኣብ መኽፈቲ ናይቲ ሓለፍቲ ሃገራዊ ፌደሬሽን ኩዕሶ መርበብ ኤርትራ ዝተረኽቡሉን ካብ 16 ክሳብ 19 ሓምለ 2018 ኣብ መላእ ሃገር ንዝተዋጽኡ ኣስታት 30 ሰልጠንቲ ብክልሰ ሓሳብን ግብርን ተሰንዩ ዝወሃብ መደብ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ እቲ መደብ ኣብ ትስፉው ናይ ሰላምን ዕቤትን ሃዋህው ይካየድ ምህላው ብምጥቃስ፣ ሰልጠንቲ ካብቲ ዝወሃብ ናይ ስልጠና መደብ ንመጻኢ ኣብ ግብራዊ ስራሕ ዝጠቕሙን እቲ ዝቐሰምዎ ሞያ ንኻልኦት ዘካፍልሉን ባይታ ንምፍጣር ኣበርቲዖም ክሰርሑ ኣዘኻኺሩ። ነቲ ስልጠና ዝህብ ኢንስትራክተር ስልጠና ውድድራት ኩዕሶ መርበብ ኮንፌደሬሽን ኩዕሶ መርበብ ኣፍሪቃ ኡጋንዳዊ ሚስተር ሃኒንግተን ምስቫብጉር ብወገኑ፣ እቲ ዝወሃብ ሃገራዊ ናይ ስልጠና መደብ ንመጻኢ ዕቤት እቲ ዓውዲ መሰረት ዘንጽፍ ምዃኑ ብምምልካት፣ ሰልጠንቲ ብልዑል ተገዳስነት ክከታተልዎ ተላብዩ። ጋንታ መንእሰያት ኣትሌቲክስ ኤርትራ ኣብ ውድድራት መንእሰያት መላእ ኣፍሪቃ 2018 ንምስታፍ ናብ ኣልጀርያ ኣምሪሓ። ካብ 18 ክሳብ 28 ሓምለ 2018 ኣብ ኣልጀርስ ኣልጀርያ ኣብ ዝካየድ ናይ መላእ ኣፍሪቃ መንእሰያት ውድድር ማለት 2018 ኣፍሪካን ዩዝ ጌምስ እትሳተፍ ሃገራዊት ጋንታ መንእሰያት ኣትሌቲክስ ኤርትራ ትማሊ ሶኒ 16 ሓምለ ናብ ኣልጀርስ ኣምሪሓ። ነታ ብመንእሰይ ኣሰልጣኒ ኣማኑኤል ገብረ ንጉስ እትእለን ሓሙሽተ ደቂ ኣንስትዮ ዝርከባ ትሽዓተ ኣትሌታት ዝሓቖፈት ሃገራዊት ጋንታ ንምፍናው ኣብ ቤት ጽሕፈት ሃገራዊ ኮሚተ ኦሎምፒክ ኤርትራ ኣብ ዝተኻየደን ሓለፍቲ ኮሚተ ኦሎምፒክን ፌደሬሽን ኣትሌቲክስ ኤርትራን ዝተረኽቡሉ ስነ ስርዓት፣ ኮሚሽነር ባህልን ስፖርትን ኤርትራ ንኣባላት እታ ጋንታ ኣብ ዝሃቦ ቃል፣ ዝበዝሑ መንእሰያት እታ ሃገራዊት ጋንታ ንምኽርን መምርሕን ኣለይቶም ተኸቲሎም ካብቲ ዝጽበዮም ፋልማይ ኣህጉራዊ ውድድር ንመጻኢ ናብ ዝለዓለ ደረጃን ብቕዓትን ከሰጋግሮም ዘኽእል ጠቓምን ሓጋዝን ተመክሮን ውጽኢትን ሒዞም ክምለሱ ጻዕርታቶም ከሐይሉ ተላብዩ። ፕረዚደንት ሃገራዊ ኮሚተ ኦሎምፒክ ኤርትራ ኣቶ ልኡል ፍስሃየ ብግድኡ፣ ሱታፌ እታ ሃገራዊት ጋንታ ብኹሉ መዳይ ምሉእ ንምግባር ምስ ፌደሬሽን ኣትሌቲክስ ኤርትራ ሓባራዊ ጻዕርታት ክካየድ ምጽንሑ ብምግላጽ፣ እታ ሃገራዊት ጋንታ ኣብ ናይ ኣልጀርያ ጻንሖታ ዕዉት ተሳታፍነትን ተወዳዳርነትን ከተርኢ ዘለዎ እምነት ልዑል ምዃኑ ገሊጹ። ኣብዚ ንሳልሳይ እዋን ብዝተፈላለየ ዓውድታት ስፖርት ዝካየድ ኣህጉራዊ ናይ መንእሰያት ውድድር፣ ኣትሌታት ቴድሮስ መብራህቱ፣ ሓበን ገብረማርያም፣ ኣቤል የማነ፣ ሜሮን ጎይትኦም፣ ሊድያ ፍጹም፣ ሰምሃር ተኸስተ፣ ሰባሕ ዓማር፣ ሙዚ ተስፋይን ቅሳነት ማሪቆ ማርቆስን ተወኪላ ኣብ ዝተፈላለየ ርሕቀታት ውድድራት ትራክ ውድድራት እተካይዶ ኮይና፣ ኣብቲ ውድድር ብሉጽ ውጽኢትን ሰዓትን ዘመዝገቡ ኣትሌታት ካብቲ ካብ 1 ክሳብ 6 ጥቅምቲ 2018 ኣብ ኣርጀንቲና ዝካየድ ናይ መንእሰያት ውድድር ኦሎምፒክ 2018 ዩዝ ኦሎምፒክ ጌምስ ናይ ምስታፍ ዕድል ክረኽቡ እዮም። ማርክስ ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ይፍጸም።